እዙይ ድምፅ ራዲዮ ኤረና እዩ። ዕለታዊ ዜና ኣብ ኤርትራ 5.5 ሬክተር ዝዓቐኑ ምንቅጥቃጥ መሬት ከም ዘጋጠመ ጀርመናዊ ትካል ምርምር ጂኦሳይንስ ኣፍሊጡ። እቲ ብዕለት 26 ታሕሳስ ኣብ ከባቢ ሰዓታት 3 ድሕሪ ቀትሪ ከም ዘጋጠመ ዝግለጽ ዘሎ ምንቅጥቃጥ መሬት ካብ ከተማ ኣስመራ 150 ኪሎ ሜትር ንደቡባዊ ምዕራብ ኣብ ዝርከብ ከባቢታት ከም ዝነበረ እቲ ትካል ገሊጹ። እዚ ምንቅጥቃጥ መሬት 10 ኪሎ ሜትር ዑምቀት ዘለዎ ብምዃኑ ኣብ ሰብን ንብረትን ከቢድ ጉድኣት ከውርድ ከም ዘይከኣለ ይግለጽ። እንተኾነ መንግስቲ ኤርትራ ንዝወረደ ዕንወት ብዝምልከት ወግዓዊ ሓበሬታ ስለ ዘይውፅእ ክብደቱ ንምግማት ኣጸጋሚ ምዃኑ ትካል ምርምር ጂኦሳይንስ ኣፍሊጡ። ዩሮፒያን ሜዲተራንያን ሴይስሞሎጂካል ሰንተር ብወገኑ ኣብ ዘርግሑ ሓበሬታ እቲ ኣብ ኤርትራ ዘጋጠመ ምንቅጥቃጥ መሬት 5.3 ሓይሊ ከም ዝነበሮ ኣፍሊጡ። ተመሳሳሊ ምንቅጥቃጥ መሬት ኣብ ተመሳሳሊ ሰዓት ኣብ ከባቢታት መቐለን ዓዲግራትን ከም ዘጋጠመ ሰሞያት ዓውዲ ኣብ ዝህቦ ዘለዉ መግለፂታት ኣመልኪቶም። ላዕለዋይ ጉጅለ ልኡኽ ፈደራላዊ መንግስቲ ኢትዮጵያ ናብ ከተማ መቐለ ኣትዩ። እቲ ብኣፈኛ ወከልቲ ህዝቢ ታገሰ ጫፎ ዝተመርሐ ላዕለዋይ ጉጅለ ልኡኽ ኣማኻሪ ጸጥታ ቀዳማይ ሚኒስተራት ዕዮ ፍትሒ ከምኡውን መጓዓዝያን መራኸቢታትን ዝሓቆፈ ምዃኑ ካብቲ ሃገር ዝተመሓላለፈ ዜና ኣመልኪቱ። ኣብ ሰሜናዊ ክፋል ኢትዮጵያ ኩናት ካብ ዝጅምር ኣብ ውሽጢ እዚ 2 ዓመታት ምብጻሕ ላዕለዎት ሰበስልጣን መንግስቲ ናብ ትግራይ እዚ ናይ ፈለማ እዋን እዩ። ቀንዲ ዕላማ ናይቲ ጉጅለ ልኡኽ ኣብ ዘተ ሰላም ፕሪቶርያን ናይሮብን ዝተኸተሙ ስምምዓት ተግባራዊ ዝኾኑሉ መንገድታት ንምንዳይ ምዃኑ መንግስቲ ሃገር ኣፍሊጡ። ተግባራውነት ትስምዕ እተሳለጠን እትከታተልን ኮሚቴ ካብ ክልቲኦም ወገናት ቆይማ ብሕብረት ኣፍሪቃ ክትምእከል ምዃና ኣቐዲሙ ተገሊጹ እዩ። ብፕሬዚደንት ነበር ኡሁሩ ኬንያታ ዝመራሕ ጉጅለ ኣብ ሓስቲ ሰላም እውን ኣብ ዝቕጽል መዓልትታት ናብ ከተማ መቐለ ክኣቱ ትጽቢት ይግበረሉ። ምብጻሕ ናይዚ ላዕለዋይ ጉጅለ ልኡኽ ፈደራላዊ መንግስቲ ናብ መቐለ ምልክት ቅሩብነት ንሰላም እዩ ዝብል ርእይቶታት ካብ ኣህጉራዊ ማሕበረሰብ ዓለም ይቐርብ ኣሎ። ግብፂ ኣብ የመን ኣብ ዝካየድ ዘሎ ኩናት ኢድ ከይተእቱ ሓይልታት ሕቲ ኣጠንቂቖም። ምክትል ሚኒስተር ሕቲ ኣብ ዝሃቦ ቃል ግብፂ ማያት ቀይሕ ባሕሪ ንምሕላው ካብ ሕቡራት መንግስታት ኣሜሪካ ዝተረከበቶ ሓላፍነት ተጠቒማ ኣብ የመን ምትእታው እንተገይራ ውፅኢቱ ከተዓሳዩ ክብል መጠንቀቕታ መሓላሊፉ። ሑሰይን ኣልኣዝያ መግለፂኡ ንግብፂ ሕሉፍ ፍቕሪ ኣለና እንተኾነ ስቃይ ህዝቢ የመን ዘናውሕ ኣብ ዘሎ ኩናት ምትእታው እንተገይራ ዓፀፌታ ካብ ምምላስ ኣይክንቁጠብን ኢና ኢሉ። ኣብ መንጎ ኣልሑትን መንግስቲ የመንን ብዝተፈጥረ ናይ ስልጣን ቁርቁስ 8 ዓመቱ ቁፂሩ ዘሎ ኩናት ሃገራት ዞባውን ንንረብሐአን ስለ ዝኣተዎ ብሰላማዊ መገዲ ንምፍትሑ ኣጸጋሚ ኮይኑ ይርከብ። ኣብ ቀይሕ ባሕሪ ብፍላይ ከዓ ኣብ መጻቦ ባብ ኤልመንደብን ወሽመጥ ዓደንን ዝካየድ ሽበራዊ ዘይሕጋዊ ምስጋር ደቂ ሰብን ንብረትን ከምኡውን ቅርሰና ባሕሪ ዝኣመሰለ ዘይሕጋዊ ምንቅስቓስ ንምቁፅጻር ብሓይሊ ባሕሪ ኣሜሪካ ክካየድ ዝጸንሐ ሓለዋ ግብፂ ተረኪባቶ ምህላዋ ኣቐድም ኣቢሉ ተገሊጹ እዩ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።